لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ ኣብ ኩሉ መላእ ዓለም እትርከቡ፣ መጀመርያ እስላማዊ ሰላምታይ የቕርበልኩም። ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ብሓድሽ ኣርእስቲ፣ ከምኡ ድማኒ ሓድሽ ትሕዝቶ፣ ፍልይ ዝበለ ኣቀራርባ ዘለዎ፣ ኣልፍቅህል ሙሰወር ኢሎም ዝሰመይዎ፣ ብማዕና ናይ ፍቅሂ ትምህርቲ ክንወስድ ኢና። ላኪን ካብቲ ቅድሚ ሕጂ እንወስዶ ዝነበርና ፍልይ ዘብሎ እንታይ እዩ እንተተባሂሉ፣ ኣወለን ብስፍሕ ዝበለ ክንሪኦ ኢና እቲ ኣርእስታት፣ ከምኡ ድማኒ ስእላዊ መግለጺ ድማኒ ክንገብረሉ ኢና። ኣብቲ ናይ ጠሃራ ክንዛረብ ከለና፣ ከምኡ እውን ኣብ ናይ ሰላት ክንኣትው እንከለና፣ ከምኡ እውን እንጥቀመሉ ናይ ውዱእ ኩሉ ክንዛረብ እንከለና፣ በቢ ስእላዊ መግለጺ ዘለዎ ክንርኢ ኢና። ስእላዊ መግለጺ ናይ ፍቅሂ ዝብል ስያመ ዝሓዘ ኣርእስቲ እዩ ማለት እዩ። ክቡራት ኣሕዋት፣ ምስዚ ሕጂ ኣልሓምዱሊላህ ረብል ዓለሚን፣ ምስዚ ናይ ቴክኖሎጂ ምዕባለ መጺኡ ዘሎ፣ ኩለማ ናህሪ ይውስኽ፣ ኩለማ ድማኒ ንሕና ንጥቀመሉ። ምኽንያቱ ረብል ዓለሚን ኣብ መሬት ዘሎ ድዩ ኩሉ ኣብ ኣዱንያ ዘሎ ኺድማ ኣገልግሎት ንደቂ ሰባት ክኸውን እዩ ረብል ዓለሚን ኩሉ እዚ ኣድማሳዊ ኸሊቕዎ ዘሎ ማለት እዩ። ደቂ ሰባት ኩለማ ማዕቢሉ ኩነታት ኣብ መነባብሮኦም ይኹን፣ እቲ ናይ መገሻ ቀደም ዝገሽዎ ዝነበሩ ሕጂ ንገሸሉን፣ መራኸቢ ናይ ብዙሓት፣ በብዓይነቱ መጺኡ ዘሎ፣ ነዚ ክትርኢ ከለኻ ኣልሓምዱሊላህ ክንብል ንረቢ ስብሓን ወተዓላ ከነመስግኖ ይግብኣና። ከምኡ ድማኒ ተስኺር እቲ ረቢ ሂቡና ደሎ፣ ዓለመ ልኢንሳነ ማ ለም ያዕለም፣ ወዲ ሰብ ገና እዚ ሕጂ ንሪኦ ንድነቐሉ ዘለና፣ እቶም ብድሕሬና ዝመጹ ከም ድሕሪት ዝነበረ ገይሮም እዮም ክርእይዎ ማለት እዩ። ምኽንያቱ ናህሪ ዘለዎ ይውንጨፍ ስለ ዘሎ እቲ ጉዳይ ናይ ፍልጠት ማለት እዩ። ኣላሁ ዓዘ ወጀል እዚ ኣያት እዩ ደርእየና ደሎ። እዚ ቁድራ ናይ ረቢ ዘርኢ እዩ ማለት እዩ። እቲ ጀና መግለጺታቱ ነቢ ዓለይሂ ሰላቱ ወሰላም ዝነገሩና ኣብ ቁርኣን ዘሎ፣ ኣብቲ ግዜ እቲ ዝነበሩ ኣብኡ ከለዉ እንታይ ገይሮሞ? ኣሚኖሞ፣ ተቐቢሎሞ። ንሕና እውን ኣሚንናዮ ተቐቢልናዮ። ግን ገለገለ ክትርኢ እንከለኻስ ለካ እቲ ኣብ ጀና ዘሎ ስኒ ናይ ብሓቂ ዘገርምን ዘደንቕን ዝነበረ ንሰምዖ ዝነበርና፣ ምስዚ ናይ ኣዱንያ እዚ ሕጂ በጺሕዎ ዘሎ ክትርኢ እንከለኻ ከመይ ዝበለ ኒዕማታት እዩ ረበል ዓለሚን ኣዳልዩልና ዘሎ። እዚ ርእሱ ዝኸኣለ ዓቢ ኣድናቖት፣ ምስዚ ኣተሓሒዝና ምስዚ ናይ ቴክኖሎጂ በጺሕዎ ዘሎ ብዙሕ ኢና ንመሃር ማለት እዩ። ወፊ ኣንፉሲኩም ኣፈላ ቱብሲሩን ኢሉ እውን ጎይታና ረቡና ስብሓን ወተዓላ ኣብ ነፍስና ድዩ፣ ኣብቲ ረቢ ኸሊቕዎ ደሎ ኣብ ከባቢና ድዩ፣ እቲ ዕልሚ ንደቂ ሰባት በብእዋኑ ረቢ ዘብርሃሎም ዘሎ ድዩ ክንርኢ እንከለና፣ ሃዛ ኢራደቱላሂ ዓዘ ወጀል ወሃዛ ቁድረቱላሂ ዓዘ ወጀል እዩ ዘርኢ ማለት እዩ። እምበኣር ክቡራት ኣሕዋት፣ ኣብ መቕድም ዝያዳ ከየንዋሕኩ ኣብቲ ትሕዝቶ ናይ ኣርእስትና ክኣቱ፣ ኣልፍቅህ ልሙሰወር ስእላዊ ዝኾነ ወይ ስእላዊ መግለጺ ናይ ፍቅሂ ክንርኢ ኢና ማለት እዩ። ፍቅሂ ኣገዳሲ እዩ። ኣብ ዝሓለፈ እውን ነዊሕ ኣስተምህሮታት ዝወሰድናዮ ናይ ፍቅሂ ነይሩ። ፍቅሂ ሓደ ረቢ ኸይር ዝደለየሉ ዝመሃሮ እዩ። ምኽንያቱ ነቢይና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? "መን ዩሪድ ላሁ ብሂ ኸይረን ይፈቂሁ ፊዲን" ኢሎም። ኣላህ ስብሓን ወተዓላ ንሓደ ባርያ ኸይር እንተ ደኣ ደልዩሉ ፈቂህ ኣብ ዲኑ ኣፍልጦ ይህቦ። ነዓም፣ ከምኡ ስለ ዝኾነ ኣልሓምዱሊላህ እቶም ቀዳሞት ዝነበሩ ዑለማ ኣኢመቱል ኣርበዓ፣ ሰሓበት ነቢይ ሰለላሁ ዓለይሂ ወሰለም፣ ታቢዒን፣ ታቢዓ ታቢዒን ኩላቶም ጻዕሪ ገይሮም ነዚ ዲን እዚ ብዝቐለለ መንገዲ ክንርድኦ ንኽእለሉ ክንደይ ተጻሒፉ፣ ክንደይ ብርዕታት ክጽረብ ይውዕል ይሓድር፣ ክጽሕፉ ይሓድሩ፣ ይኽተብ። እንሀ ድማ ከምታ ረበል ዓለሚን ዝደለያ፣ "ኢና ናሕኑ ነዘልና ልቁርኣን ወኢና ለሁ ለሓፊዙን" ኢሉ። እዚ ቁርኣን እዚ፣ "ኢና ናሕኑ ነዘልና ኣዚክራ ወኢና ለሁ ለሓፊዙን" ኢሉ። እዚ ቁርኣን እዚ ረቢ ኣውሪድዎ፣ እዚ ሸርዒ እዚ፣ እዚ ዲን እዚ ረቢ ኣውሪድዎ፣ ረቢ ድማ እንድሕልዎ። ኩሉ ዝስራሕ ኣብ ናይ ኣዱንያ፣ ኩሉ ድማ ተስኺር፣ ኩሉ ድማ ኣገልግሎት ኣብ ዲንና ከም ዝውዕል ድማ ረቢ ገይርዎ። ሎሚ ቁርኣን እንተ ደኣ ደሊኻ፣ ካብ ዓዲ እገለ ባ ስደዱለይ ክቐርእ ስለ ዝደለኹ፣ ኣፍርያ ኣቢለ ክሪኦ ስለ ዝደለኹ ዝበሃል ነበረ። ሎሚ ኣልዕል ኣቢልካ ኣብ ሞባይልካ ቁርኣን ልከሪም 30 ጁዙእ እሞ ድማኒ በብዝመረጽካዮ ኣቀራርኣ ዝቐርኡ ዑለማእ ዘለዎ ረበል ዓለሚን ኣብ ኢድና ገይሩልና። ሃዛ ፈድሉላሂ ዓዘ ወጀል። ወሊዛሊክ ፍቅሂ ክንመሃር እንከለና ድማ ንዓም ቀደም ክታብቶም ሒዞም ብርኮም ዓጺፎም ባቡን ፈስሉን እንዳበሉ ዝቐርእዎ ዝነበሩ፣ ምስኡ ድማ ሕጂ ካሊእ ኣገባብ ወሲዱ፣ ነቢ ዓለይሂ ሰላቱ ወሰላም "ኣንቱም ኣዕለሙ ቢእሙሪ ዱንያኩም" ኢሎም ሓደ እዋን ኣብ መዲና ምስ ከዱ ነቲ ተምሪ የዳቕልዎ፣ ካብቲ ተልቂሕ ይገብሩሉ ነይሮም። ነቢ ዓለይሂ ሰላቱ ወሰላም ምስ ረኣይዎም እንታይ ደኣ ምስ በሎም፣ "ወላሂ እዚ ካብቲ ዘርኢ ናይቲ ወሲድና ምስቲ ጌርና ኣዋሲብና ከምዚ ጥዑም ይኾነልና ተምሪ" ምስ በልዎም፣ ነቢ ዓለይሂ ሰላቱ ወሰላም ብዙሕ ደስ ኣይበሎምን። ሕጂ ብቲ ድመጽእ ዘሎ ዓመት እቲ ጣዕሙ እቲ ኩነታቱ ተቐይሩ፣ እንታይ ደኣ ከምቲ ናይ ዓሚ ኣይኮነን ምስ በልዎም፣ "ያ ረሱሉላህ ነጊርናኩምሲ ደስ ኣይበለኩምን ኢልና እቲ ተልቂሕ ንገብሮ ዝነበርና ናይ ምውሳብ ገዲፍናዮ" ምስ በልዎም፣ "ኣንቱም ኣዕለሙ ቢእሙሪ ዱንያኩም" ኢሎሞም። ናይ ኣዱንያ ነገር በቲ ትፈልጥዎ ብኡ ስርሑ ኢሎሞም። ወሊዛሊክ እምበኣር በቲ ረብል ዓለሚን ፍልጠት ሂቡና ዘሎ፣ ከምኡ ድማኒ እቶም ወላ እውን ጸላእቲ ናይ ዲን ዝኾኑ ለይትን መዓልትን ጻዕርታት ገይሮም ዘውጽእዎ፣ ንዕኡ ድማኒ ተጠቂምና ድማኒ ንሕና ኣፍልጦና ነማዕብለሉ፣ ደቅና፣ ስድራና፣ ንኹሉ ፍልጠት ዝበጽሓሉ ደረጃ ኣብኡ ኢና ዘለና ማለት እዩ። እሞ እዚ ናይ ፍቅሂ ዓብይ ኣርእስቲ እዩ። ኩላ ግዜ ድማኒ ኣብ ናይ ፍቅሂ ዘለና ኣፍልጦ ዝሰፍሐ ክኸውን ኣሎ። ኣብ ናይ ጠሃራ ድዩ፣ ኣብ ናይ ሰላትና ድዩ፣ ኣብ ናይ ዘካት ድዩ፣ ኣብ ናይ ስያም ድዩ፣ ኣብ ዕልም ልሚራth ድዩ፣ ኩሉ ኣፍልጦና ኣብ ፍቅሂ ዝዓበየ ክኸውን ኣለዎ። ምኽንያቱ ንረቢ ስብሓን ወተዓላ ዒባዳ ክንገብር እንከለና ብኣፍልጦ ዒባዳ ክንገብር ኣለና ማለት እዩ። ክቡራት ኣሕዋት፣ ኣብዚ ናይ ፍቅሂ መጀመርያ እንሪኦ ኣርእስቲ ኣጠሃራ እዩ። ያ ሰላም! ኩላ ግዜ እዚ ዲን እዚ ዲን ናይ ጠሃራ፣ ዲን ናይ ነዛፋ እዩ። ዲንና ትሕዝቶ ናቱ ክትሪኦ እንከለኻ፣ እቲ ኣነ ሊቀ ዝብል ወይ ድማ እቲ ኣነ ምሁር እየ ዝብል፣ እቲ ተመራሚሩ ብዙሕ፣ ብዙሕ፣ ብዙሕ ፍልጠታት በጺሑ ዘሎ፣ ምልስ ኢሉ ኣብ ዲንና ክርኢ እንከሎ፣ እዚ ኩሉ ዓመታት ዝተምሃሮ ለካ ኣብዚ ተኣምራዊ ዝኾነ፣ ዘገርም ዝኾነ ዲን፣ ዲን ኣልኢስላም ኣብኡ ኩሉ ይጸንሖ ማለት እዩ። ሎሚ ጽርየት ክሕልው ኣለዎ። ካብ ሕማቕ ሕማማት ክትከላኸል ከይመጸካ እንተ ደኣ ኮይኑ፣ ወይ እውን ንዝወረደካ ሕማም እውን ብጽሬት ጌርካ ኢኻ ክትጸርዮ ማለት ክተላቕቖ ዘለካ ዝበሃል ናይ ጠሃራ ናይ ጽሬት እንዳተባሃለ ብዙሕ መጽሓፍታት ተጻሒፉ ብዙሕ ኣስተምህሮታት ዝወሃበሉ ዘሎ ኩሉ ናይ ጠሃራ ቅድሚ ንሳቶም ጽሬት ከይተምሃሩ እንከለዉ ከይፈለጥዎ እንከለዉ ነቢይና ሙሓመድ ዓለይሂ ሰላቱ ወሰላም ኩሉ ምሂሮምና እዮም ናይ ጠሃራ። ወሊዛሊክ ጠሃራ ካብቲ ዓንዲ መሰረት ክነመሃሮ ዘለና ኣብ ናይ ፍቕሂ እዩ። ኣስላማይ ክሰግድ ተኾይኑ፣ ኣስላማይ ኣብ መካ ከይዱ ጠዋፍ ክገብር ተኾይኑ፣ ኣስላማይ ቁርኣኑ ክቐርእ ተኾይኑ፣ ኩሉ ኩነታቱ ብጠሃራ እዩ ዝጅምሮ። ወሊዛሊክ ጠሃራ ኣርእስቲ ናይ ጠሃራ ካብቲ ኣገዳሲ ዝኾነ እዩ። ወሊዛ ነቢ ዓለይሂ ሰላቱ ወሰላም ላ የቅበሉ ላሁ ሰላት ብገይሪ ጠሁር ኢሎም። ብደይ ጠሃራ ሰላት ተኣቲኻ ተቐባልነት የብሉን። እምበኣረይ እዚ ጠሃራ እዚ ካብቲ ኣብዋብ ናይ ፍቕሂ መጀመርያ ክታብ ናይ ፍቕሂ ክትቀርእ እንከለኻ መጀመርያ እንረኽቦ ኣርእስቲ ጠሃራ እዩ ማለት እዩ። እዚ ጠሃራ እዚ ክበሃል እንከሎ ካብቲ ዝያዳ ዝያዳ ክንመሃሮን ክንፈልጦን ዘለና እዩ። ምኽንያቱ ዒባዳ ናትና ሰላት ናትና ድዩ፣ ምስ ረቢ ከቀራርበና ኢልና ምሉእ ለይቲ ክትሰግዶ ትሓድር ድዩ፣ ኣብ መዓልቲ ትሰግዶ ድዩ፣ ነዋፍል ትሰግዶ ድዩ፣ መጀመርያ ክትፈልጦ ዘለካ ናይ ጠሃራ እዩ ማለት እዩ። ወልሓምዱሊላህ ሃዘ ዲን፣ እዚ ዲን እዚ ረብል ዓለሚን ሂቡና ዘሎ ሸርዒ ሕግታት ጥቕሚ ናይ ኣዱንያን ናይ ኣኼራን ዘጠቓለለ እዩ ማለት እዩ። ኣጠሃራ ኣብ ዓበይቲ ዩኒቨርሲታት ኣብ ዓበይቲ ላቦራቶሪ ኣትዮም ብዛዕባ ናይ ጽሬት ናይ ንጽህና ብዓበይቲ መጉላሕቲ ገይሮም ሪኦም እዚ ጉድኣት ደምጽእ እዩ ይብሉ። ንምሳሌ ናይ ከልቢ ኣብቲ፣ ማለት ካብ መልሓሱ ዝወጽእ እዚ ምስ ረኣይዎ ብዙሕ ሕማማት ዘለዎ እዩ፣ ብዙሕ ነገራት ኢሎም ሕጂ ከም ዓቢ መዛግብቲ ገይሮም ክጽሕፉን ክመራመሩን ክትርኢ እንከለኻ፣ ፈነቢ ዓለይሂ ሰላቱ ወሰላም ኣብዚ ናይ ጠሃራ እዚ ቀደም ሓሊፎሞ ምሂሮምና እዮም ማለት እዩ። እንታይ ኢና ክንገብር ዘለና? ብምንታይ ኢና ንነጽህ? ከመይ ጌርና ነጽርዮ? ነቲ ከልቢ ዝነኽኦ ነቢ ዓለይሂ ሰላቱ ወሰላም ወዲኦሞ እዮም ማለት እዮም። ወሊዛሊክ ኣልሓምዱሊላህ፣ ኩላ ግዜ እቲ ናይ ዲንና ክንቀርኦ እንከለና፣ ምስዚ ሕጂ ኩነታት ናይ ደቂ ሰባት፣ ኣብ ናይ ምዕባለ ናይ ትምህርቲ ናይ ገለ ክትሪኦ እንከለኻ፣ ክልቲኡ ከተወዳድሮ እንከለኻ፣ ሃዘ ዲን ዲን ዓዚም፣ እዚ ዲን እዚ ዓብይ ዲን እዩ፣ ዓብይ ሃይማኖት እዩ፣ ዓብይ ሸሪዓ እዩ። ስለዚ ንሕና ጥራሕ ዘይኮና፣ ወላ እውን እቶም ኣስላም ዘይኮኑ እውን ነዚ ክርእዩ እንከለዉ ብጣዕሚ እዮም ዝግረሙ። ናይ ብሓቂ ማለት ብነጻ ኮይኑ ፍልጠት ንኽፈልጥ ንዝደሊ ሰብ እዚ ክታብ እዚ፣ እዚ እንመሃሮ፣ እዞም ደቅና ባቡን ፈስሉን ኣጠሃራ፣ ኣልውዱእ፣ ሽሩጥ ሰላት እንዳበሉ ዝቐርብዎ ዘለዉ፣ እዚ ኣብቲ ዓበይቲ፣ ማዕቢልና ኢና ዝብሉ፣ ሕጂ ገና መጽሓፍቲ ይጽሕፉ፣ ከምዚ ረኺብና ዝብልዎ ዘለዉ፣ ሃዛ ህዋ ኣብ ዲንና ዘሎ እዩ ማለት እዩ። እምበኣር፣ ኣብ ናይ ፍቅሂ መጀመርያ፣ ንመሃሮ ናይ ጠሃራ እዩ ማለት እዩ። ነዓም። ኣጠሃራ፣ ጠሃራ ብምንታይ እዩ ዝማላእ? ጠሃራ፣ ንጽህና፣ ጽርየት ብምንታይ እዩ ዝፍጸም? በየናይ መንገዲ እዩ? ብኸመይ እዩ? ኩሉ ብሸሪዓና ዘሎ እዩ ማለት እዩ። ጠሃራ እምበኣር፣ ኣብ ቋንቋ፣ ብዛዕባ ታዕሪፍ፣ ማለት ጠሃራ ትብል ደላ ሕጂ እዚኣ ታዕሪፍ ናታ ብኸመይ እያ ትግለጽ ኣብ ቋንቋ ናይ ዓረብ? ከምኡ ድማ ጠሃራ ክንብል እንከለና፣ ብምንታይ እዩ ዝከናወን ጠሃራ? ብማይ እዩ ኩላ ግዜ ጠሃራ ዝኸውን ማለት እዩ። ነዚ እቲ ኣቕሳም ናይ ሚያህ ጥራሕ፣ ናይ ማይ ክፍልታት ኢሉ ጥራሕ ተገሊጹ ዘሎ ንገዛእ ርእሱ ዓብዪ ኣርእስቲ ኣሎ ማለት እዩ። ኢዘን ኣጠሃራ ወልሚያህ ዝብል እዚ ኣርእስትና እዚ ናይ ሎሚ ኣጠሃራ ወልሚያህ፣ ጠሃራን ማይን። ወይለይ ጠሃራ ደኣ ብማይ እንዲ ዝኸውን? እወ ነዓም፣ እቲ ማይ ድማኒ እንታይ ዓይነት ትሕዝቶ ናይቲ ማይ ድማ እቲ ንነጽሃሉ፣ እቲ ንጸርየሉ ድማ ንዑ ድማ ርእሱ ዝኸኣለ ክፍሊ ኣለዎ ማለት እዩ። ኣጠሃራ፣ ታዕሪፍ ኣጠሃራ፣ ጠሃራ እንታይ ማለት እዩ? ኣቅሳም ጠሃራ፣ ክፍልታት ናይ ጠሃራ እንታይ እዩ? ከምኡ ድማ ጠሃራ ማዕነዊ ኣለና፣ ጠሃራ ድማ ሕስይ ኣለና። እንታይ ማለት እዩ? ዝድህሰስ ዝረኣይ ነገር ክጸሪ ዘለዎ ወይ ድማ እንተ ደኣ ነጃሳ ኮይኑ እንተ ደኣ ተንኪፉካ፣ እዚ ነጃሳ እዩ ክሕጸብ ኣለዎ ንብሎ ኣሎ። ርኡይ ዝኾነ ሕሲ ዝድህሰስ ነገር እዩ ማለት እዩ። ማዕነዊ ድማ ኣለና ዘይድህሰስ፣ ላኪን ኣብ ሕክም ሸርዒ እዚ ነጅስ እዩ ዝተባሃለ ኣሎ። እንታይ እዩ ንሱ እውን ክንሪኦ ኢና ማለት እዩ። ከምኡ እውን እቲ ኣገዳሲ ኣቅሳም ልምያህ፣ ምኽንያቱ ማይ ኣብ ሸርዒ ናትና ጣህር ዝበሃል ኣሎ፣ ከምኡ ድማ ጠሁር ኣለና ማለት እዩ። ከምኡ እውን ነጅስ ኣሎ። እቲ ምያህ መዓስ ኢና እዚ ጣህር ንብሎ፣ እዚ ኸ መዓስ እዩ ጣህር ዘይኮነ እንብሎ ድማ ንዑ እውን ርእሱ ዝኸኣለ መግለጺ ኣሎ ማለት እዩ። ኢዘን ኣልማእ እንታይ ኣለና? ኣልማእ ጠሁር ኣሎ፣ ኣልማእ ድማ ነጅስ ኣሎ ማለት እዩ። ኣስሉ ጣህር እዩ ነይሩ እቲ ማይ፣ ላኪን ዘይጽሩይ፣ ዘይንጹህ ነገር ወይ ነጃሳ ነገር ኣብኡ ስለ ዝተንከፎ እንታይ ኮይኑ ኣሎ ማለት እዩ? ካብቲ ጠሁር ዝነበረ ናብ ነጅስ ይቀየር ማለት እዩ። ወይ ካብ ጠሁር ነይሩ ድማ ኣብ ጣህር ድማ ዝቕየር ኣሎ ማለት እዩ። ነዚ ኢንሻ ኣላህ ኣብዚ ናይ ጠሃራ ወልሚያህ ዝብል ብኢዝኒላህ ክንሪኦ ኢና ማለት እዩ። ጠብዓን ጠሃራ ኣብ ሸርዒ እንታይ ማለት እዩ? ጠሃራ ዝብል ኣብ ቋንቋ ናይ ዓረብ፣ ንሳ እታ ቃላ ኣብ ቋንቋ ናይ ዓረብ እንታይ ማለት እያ ዝብል ኢንሻ ኣላህ ሎሚ ንጅምሮ። እንተ ደኣ ግዜ ኣኺሉ ድማ ኣብቲ ድመጽእ እውን ክንቅጽሎ ኢና ማለት እዩ። ከምቲ ዝበልናዮ ጠሃራ እታ ታዕሪፍ ናታ፣ እታ ኣብ ቋንቋ ናይ ዓረብ ኣጠሃራ እንተ ደኣ ኢልና ሉቀተን ኣነዛፋ ወነዛሃ ዓኒል ኣቕዛር ማለት እዩ። ምንጻህ፣ ምጽራይ ካብ ዝጽላእ ነገር፣ ቀዚር ዝኾነ ወይ ድማ ነጅስ ዝኾነ፣ እዚ እንታይ ይበሃል? ጠሃራ ይበሃል። እዚ ኣብ ቋንቋ ናይ ዓረብ እዩ። ኣብ ሸርዒ ላኪን ጣህር እንብሎ፣ እዛ ኣጠሃራ ኣብ ሸርዒ ረፍዑ ልሓደት ወኢዛለቱ ነጃሳ፣ ንክልቲኡ ዘጠቓለለት እያ። ሓደ ሰብ ኣሕያነን ጽሩይ እዩ ዘሎ፣ ዝኾነ ነገር ኣብ ነፍሱ ዝነኽኦ የለን። ከምኡ እውን ላ ጀናባ የብሉን። ላኪን እንተ ደኣ ሽንቲ ቀልቀል ወይ ሽንቲ ደገ እንተ ደኣ ከይዱ ነይሩ፣ እዚ ሕጂ ናብ ዒባዳ ክኣቱ እንተ ደኣ ኮይኑ፣ ናብ ሰላት ክኣቱ እንተ ደኣ ኮይኑ፣ ውዱእ ክገብር ኣለዎ። ሕጂ እዚኣ እንታይ ንብላ ማለት እዩ? እዛ ውዱእ ዝገብራ ዘሎ ረፍዕ ልሓደት ትበሃል ማለት እዩ። ሓደ ነገር ተረኺቡ ነይሩ ኣብ ሰውነትካ፣ ንዕኡ ክተልቅቆ ኣለካ ማለት እዩ። ውዱእ እንተ ደኣ ጌርካ፣ ኣንታ ሕጂ ስኻ ጃህዝ ጣህር ኢኻ ዘለኻ ማለት እዩ። ወቕቲ ናይ ሰላት ተኾይኑ ክትኣቱ ኢኻ ኣብ ሰላት ማለት እዩ። ረፍዕ ልሓደት። ላኪን እንተ ደኣ ኣብ ሽንቲ ደገ ጸኒሕካ፣ ወቕቲ ናይ ሰላት ድማ ኣኺሉ ኣሎ፣ ከልካሊ ኣለካ ሕጂ፣ ሓደት ኣለካ ማለት እዩ። ዝተረኸበ ነገር ስለ ዘሎ ነዚ ከተልቅቆ ኣለካ። ብኸምኡ እዮም ረፍዕ ልሓደት ድብልዎ። እንታይ የድሊ ማለት እዩ? ውዱእ ክትገብር ኣለካ። ከምታ ረቢ ድሸርዓ፣ ከምታ ረቢ ዝኣመረና ናይ ውዱእ ድማ ርእሱ ዝኸኣለ ዓብይ ኣርእስቲ ክመጸና እዩ። ከምኣ ጌርካ ውዱእካ ካምል ምስ ገበርካ ረፋዕተ ልሓደት፣ እቲ ሓደት ተረኺቡ ዝነበረ ካብ ሰውነትካ ለቂቑ ኣሎ ማለት እዩ። ረፍዑ ልሓደት ወኢዛለቱ ነጃሳ፣ ምናልባሽ ኣብ ክዳንካ ድዩ ወይ ድማ ኣብ ኣካላትካ ድዩ ወይ ኣብቲ ትሰግደሉ ቦታ እንተ ደኣ ነጃሳ ኣሎ ኮይኑ፣ ቆልዓ ድዩ ሸይኑሉ ወይ ድማ እንስሳ ዘይብላዕ ስግኡ ድዩ እንተ ደኣ ኣብኡ ሸይኑሉ ኮይኑ፣ ነዚ ኢዛላ ክትገብሮ ኣለካ። ቱዚሉሁ ያዕኒ ከተልቅቆ ኣለካ ማለት እዩ። ኢዘን ኢዛለቱ ነጃሳ ምስኡ እተተሓዘ እዩ። ረፍዑ ልሓደት ወኢዛለቱ ነጃሳ፣ እዚ ኣብ ሸርዒ እንታይ ይበሃል? ጠሃራ ይበሃል ማለት እዩ። ኢዘን ጠሃራ ኣብ ቋንቋ፣ ጠሃራ ኣብ ሸርዒ ርኢና ኣለና ማለት እዩ። ማ ሁወ ጠሃራ? እንታይ ማለት እዩ ጠሃራ እንተ ደኣ ኢሉና ተሓቲትና ረፍዑል ሓደስ ወኢዛለቱ ነጃሳ ንብል ማለት እዩ። ረፍዑል ሓደስ ወኢዛለቱ ነጃሳ። ረፍዑል ሓደስ ሕጂ ፈሊጥናዮ ኣለና ማለት እዩ። ሓደ ሰብ ምናልባሽ ጀናባ ይኸውን። ኣብ ጀናባ እንተ ደኣ ኣሎ ኮይኑ ናብ ሰላት ክኣቱ ኣይክእልን እዩ። ከምኡ እውን ቁርኣን እውን ክቐርእ ኣይክእልን እዩ። ከልካሊ ኣለዎ ማለት እዩ። እንታይ እዩ ጀናባ ዘሎ? ሙሉእ ኣካላቱ ክሕጸብ ኣለዎ። ጾታዊ ርክብ ድዩ ወይ ደቂሱ ከሎ ድዩ ብሕልሚ ዝኾነ ነገር ካብ ኣካላቱ እንተ ደኣ ከይዱ ኣሎ፣ ኢዘን ንክሰግድ ድዩ ቁርኣን ክቐርእ ድዩ ተኸልኪሉ እዩ ዘሎ ማለት እዩ። እንታይ ክገብር ኣለዎ? የርፈዕ ኣልሓደስ። እዚ ተረኺቡ ደሎ ከልቅቆ ኣለዎ ማለት እዩ። ብኸመይ? ብማይ ገይሩ ማለት እዩ። ኢዘን ምስ ተሓጸበ ሙሉእ ነፍሱ ረፈዐ ኣልሓደስ ንብሎ ማለት እዩ። እዚ እቲ ረፍዕ ኣልሓደስ። ኢዛለቱ ነጃሳ ላኪን ቀዝር ድኾነ፣ ያኒ ኣብ ሸርዒ ነጃሳ እዩ ዝተባሃለ፣ እንተ ደኣ ኣብ ትሰግደሉ ቦታ እንተ ደኣ ኣሎ ኮይኑ፣ ማይ ድፈሶ ተኾይኑ ብማይ፣ ዝለዓል ነገር ተኾይኑ ኣልዒልካ፣ ከምኡ ድማኒ ኣሰር ደይብሉ ተጽርዮ ማለት እዩ። ኣብኡ ድማኒ ትሰግደሉ። ኢዘን ረፍዑል ሓደስ ወኢዛለቱ ነጃሳ ዝብል እዚኡ እቲ ጠሃራ ክንብል ከለና ኣብ ሸርዒ ማለት እዩ። ኢዘን ከምቲ ኣብ መእተዊ ዝገለጽናዮ እውን ጠሃራ ኣብ እስልምና ካብቲ ዓቢ ቆላሕታ ዝግበረሉ ናይ ንጽህና ናይ ጽርየት እዩ። ኣብ እስልምና ናብ ዝኾነ ዒባዳ ክትገብር እንተ ደኣ ኮይንካ፣ ክትሰግድ ተኾይንካ፣ ከምኡ እውን ቁርኣን ክትቀርእ እንተ ደኣ ኮይንካ ጠሃራ የድልየካ። ላ ዩሓፊዝ ኣልውዱእ ኢላ ሙእሚን ኢሎም ነቢ ዓለይሂ ሰላቱ ወሰላም። ኩላ ግዜ እውን ኣብ ሽንቲ ደገ ጸኒሕካ እንተ ደኣ ወጺኻ ውዱእ ትጅድድ፣ ውዱእ ትገብር፣ ትጀሃዝ ኣለኻ ንሰላት ማለት እዩ። ኩላ ግዜ እውን ውዱእ ፈሪሱካ እንከሎ፣ ውዱእ ኣብኣ ከለኻ ምክትታል፣ ኣብ ጽሬት ምሕላው፣ ኩላ ግዜ ኣብ ጠሃራ ምዃን ላ ዩሓፊዝ ኢላ ሙእሚን ኢሎም ነቢ ዓለይሂ ሰላቱ ወሰላም። ወሊዛሊክ እዚ ጠሃራ ርኢኻ ምልክት ናይ ኢማን እዩ ማለት እዩ። ላ ዩሓፊዝ ኣልውዱእ ኢላ ኣልሙእሚን እንተ ደኣ ኢሎም፣ ሙእሚን ኩላ ግዜ እታ ውዱእ ናቱስ ይሕልዋ እዩ። ብማዕና እንተ ደኣ ደገ ወጺኡስ ተመሊሱ እንታይ ይገብር ማለት እዩ? ውዱእ ይገብር፣ ይጠሃር። ጀናባ ጸኒሑ ነፍሱ ይሕጸብ፣ ይጠሃር። ሃዛ ሁዋ፣ እዚ እዩ ድማኒ ዝያዳ ዓቢ ቆላሕታ እዩ ዝገብረሉ እስልምና ነዚ ጽርየት እንብሎ በዚ ምኽንያት እዚ እዩ ማለት እዩ። ወረቡና ዓዘ ወጀል ድማኒ ኢነ ላሃ ዩሕቡ ተዋቢን ወዩሕቡ ልሙተጣሂሪን። ረበል ዓለሚን ንመን ይፈቱ እንተ ደኣ ኢልካ፣ ዘንቢ ገይሩ ካብታ ዘንቢ ወዲ ሰብ እዩ፣ ኣብ ዘንቢ ዘይወድቕ የለን፣ ተውባ ይብል። ሓቂ ናይ ሰብ ዝወሰዶ ተሎ ሓቂ ይመልስ፣ ያ ረብ ቱብቱ ኢለይክ ይብል። ኢነ ላሃ ዩሕቡ ተዋቢን ወዩሕቡ ልሙተጣሂሪን። ጠሃራ ዘለዎ ጠሃርኡ ዘማልእ ድማኒ ረበል ዓለሚን ይፈትዎ። ኢዘን እዚ እምበኣሪ ካብቲ ናይ እስልምና ፍሉይ መለለይ ዘለዎ፣ ብፍሉይ ዝረኣይ ሓደ ካብቲ መለለይኡ እንታይ እዩ? ጠሃራ እዩ ማለት እዩ። ጠሃራ ዓቢ ግደ ስለ ዘለዎ ኣብ እስልምና፣ ከምኡ ድማ ምስ ዒባዳና፣ ምስ ውዱእና ድተሓዝ ስለ ዝኾነ፣ ብኡ ድማ ኣብ ናይ ክታብ ልፍቅህ ኩላ ግዜ ብጠሃራ እዮም ድጅምሩ። ኣልሓምዱሊላህ፣ ረቢ ብዘምጽኦ ምስዚ ንሪኦ ዘለና እውን ብጽሑፍ እንዳገበርካ ድዩ፣ ከምኡ እውን ዝያዳ ኣብቲ ውሽጢ እንዳኣተና ከለና እውን ክንሪኦ ኢና ማለት እዩ። ወኢንሻ ኣላህ፣ ትሕዝቶና ናይ ፍቅሂ ቀጻሊ እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.